ازي አገልግሎት ቴሌቪዥን ኤርትራ ይዕዙ ሰላምታና ተቀበሉ ዝخبركم تعذبتنا ንሎሚ ሐሙስ 5 ነሐሰ ፍርቅ መዓልትን ፍርቃን ዝተዳለወ ዜናው መሰናዶና ሒዝና لكم ቀይምና ለና ንምክታልኩም በخبر ዝዕድም ኤደን ገብረስላሴ ፈለማ ቀንድ ርእስተ ዜና ስርዓተ ሲመት ሽዱሽተ ሓደስቲ ጳጳሳት ኦርቶዶክስ ተዋህዶ ቤተክርስቲያን ኤርትራ ሎሚ ተፈጺሙ ኣብ ንኡስ ባከረን ኣብ ኣብያተ ትምህርቲ ዝሰላሰለ መደባት ምግራብ ጽቡቕ ውጽኢት ተረኺብዎ ኩባንያ መጓዓዝያ ሓራት ንደቂ ሰውኣት ሙያዊ ስልጠናታት ይህብ ኣሎ ሕብራት ሃገራት ኣብ ሰላማውያን ኣፍጋናውያን ዝወርድ ዘሎ ክሳራታት ኣተሓሳሰብ ምዃኑ ኣፍሊጡ ካብ ሊባኖስ ዝተበገሰ ሮኬት ኣብ ልዕሊ እስራኤል መጥቃዕቲ ከም እተፈጸመ ተቃሊሑ ኣብ ቱርክን ግሪክን ተኸሲቱ ዘሎ ባርዕ መረር ኣብ ንዋትና ከባብን ዘውድዕ ንወት ዛይሉ ዝርዝራት ዜና ሎሚ 5 ነሐሰ ስርዓተ ሲመት ሽዱሽተ ሓደስቲ ጳጳሳት ኦርቶዶክስ ተዋህዶ ቤተክርስቲያን ኤርትራ ተፈጺሙ ንዝተዳለወ ዜናዊ መሰናድኦ ገረ መስቀል ገረዝጊሄር ስርዓተ ሲመት ወጽለተ ተቀብኦ ሽዱሽተ ሓደስቲ ጳጳሳት ኦርቶዶክስ ተዋህዶ ቤተክርስቲያን ኤርትራ ሎሚ 5 ነሐሰ ኣብ ርእሰ ኣድባራት ደብረጽዮን ቅድስት ማርያም ኣስመራ ተፈጺሙ ኣብዚ በመሪሕነት ብፁዕ ወቅዱስ አቡነ ቄርሎስ ቀዳማዊ ሓሙሻይ ፓትርያርክ ብፁዓን አባላት ቅዱስ ሲኖዶስ ከምኡን ሊቃነ ጳጳሳትን ዝተፈጸመ ስነ ስርዓት አበምነታትን ተወከልቲ ገዳማትን ኤርትራ መራሕቲ ስራሕ ሊቃነ ካህናት ሃገረ ስብከታት ከምኡን ካብ ነፍስ ወከፍ ሃገረ ስብከት ዝተወከሉ ዓበይቲ ዓዲ ተሳቲፎም ኣብታ አጋጣሚ ብሓሙሻይ ፓትርያርክ ኦርቶዶክስ ተዋህዶ ቤተክርስቲያን ኤርትራ ብፁዕ ወቅዱስ አቡነ ቄርሎስ ዝተመርሐ ስርዓተ ቅዳሴ ምስተኻየደ ስነ ስርዓት ሲመት ወጽለተ ተቀብኦን ማዕረግ ሊቀ ጵጵስና ናይቶም አቀዲሞም በብገዳሞም ተሐጽዮም በቅዱስ ሲኖዶስ ዝተሐሪው አበው መነኮሳት ተኻይዶ በዚህ መሰረት አባ ወልደ ገብርኤል ኃይለ አቡነ ጎርጎሪዮስ አባ መልከ ጻድቅ አብርሃ አቡነ ሳዊሮስ አባ ዘሚካኤል ሰረቀ ብርሃን አቡነ መርቆሬዎስ አባ ዕቁባ ሚካኤል ገብረ ሕይወት አቡነ ታዲዮስ አባ ተስፋጽዮን ኃይለ ሚካኤል አቡነ ኤልያስ አባ ሀብተ ወልደ ሀብተ ማርያም ድማ አቡነ ጳውሎስ ኮይኖም ተሰይሞም ሐጺር ታሪክ ሕይወት ተሰየምቲ ጳጳሳት ምስተነበድማ በመሪሕነት ብፁዕ ወቅዱስ አቡነ ቄርሎስ ጸለተ ቅዳሴን ቡራኬን ተፈጽሙ ኣብ ንኡስ ዘባከረን ኣብ ናይ ሎማ ዓመት ወፍሪ ተማሃሮ ንልምዓት 1294 ተማሃሮ ይሳተፉ ከም ዘለው ይዝሕበር ካብ ናይ ዝሓለፈ ዓመታት ተመክሮ ድማ ኣብ ኣብያተ ትምህርቲ ዝሰላሰለ መደባት ምግራብ ውጽኢታዊ ምዃኑ ዝግለጽ ወኪል ኤርና ሃብቲ ገርግሽ ተስፋ ማርያም ዝዳለው ዜናው ጸብጻብ ኣዜብ ብርሃነ አምኑ ዞባከረና በዛሐለፈ 23 ዓመት በወፍሪ ተማሃሮን ልምዓት ኣብ ኣብያተ ትምህርቲ ዝተኻየደ መደባት ምግራብ ግቡእ መከታተልና ቤቱን ስለዝተገብረሉ ኣብቲ ዝድለ ደረጃ ከም ዝበጽሐ ተገሊጹ ኣዋሃሃዲ መደብ ክረምታዊ ወፍሪ ተማሃሮን ልምዓት ኣብቲ ንኡስ ዞባ መምህር ተወልደ ጴጥሮስ ንኤሪና ብዝሃቦ ሓበሬታ መደባት ምግራብ ቀጽሪ ኣብ ዘለዎን ኣብያተ ትምህርቲ ኣዝዩ ውጽኢታዊ ምዃኑ ብምጥቃስ ኣብያተ ትምህርቲ ማእከላይ ደረጃ ላልምባ መባእታ ደረጃ ፍትሕን ሰላምን ከምኡን ካልኣይ ደረጃ ከረንን መጋርሕን ኪኖት ረኺቦን ዘለዋ ግርማን ጽላልን ካብ ጽልጻሉ ቁጠባዊ ረብሓታት ይረኽባ ከም ዘለዋ ሓቢሩ ኣብ ናይ ሎሚ ዓመት ወፍሪ ተማሃሮን ልምዓት 720 ደቂ አንስትዮ ዝርከብኦም 1294 ተማሃሮ ብመምህራኖምን ሞያውያን ሕርሻን እናተዓልዩ ኣብ 5 ኣብያተ ትምህርቲ ከምኡን ማይኩዖታት ይተዓብር ጥንቁልሓስ ፎርቶን ዋሊኩን ኣብ ሙኽዓት ንፈልስታት ዝኾውን ጎዳጉዲ ምትካል ፈልስታትን ምስራሕ ዛላታትን ይነጥፉ ከም ዘለው ዝገለጸ መምህር ተወልደ እቲ ዝድለ ውጽኢት ንኽርከብ ሕብረተሰብ ነቲ ዝሰላሰል ዘሎ ስራሕ ምክትታልን ሓለዋን ክግበረሉ ኣተሓሳሲቡ
حلافي بيت صحفة حرشام نوزوبا كرناتو برخات ولد ميكائيل بوغانو اتسرح بموياوين حرشان تقلسي تكبر كمزلو بمقلات اب ابيات تمرتي زتكل اقراب كابتي اماي قعوتات زتكل بعينتو زتفلي خمزخونه حبيرو لوم عمت توفري كابز جمر 13 كيلومتر زالاتات كم تسرحن كم تتسجنن 98 متر كيوب كتري كم تسرحه استجعت شح اقراب كم تخصقسه متكال فستاد دمام نسم جمار كرامات بسفعي يسرح له 5 لوز تقصع اتو برخت زيت تخلب بطريت نخيب اللعز ملكتهم اكلات عتب قلحتا كغبرلو ازخاخيروم حلافي بعل سلطان هابتي جربن انسسا زجرامن اب عن 7 دانيو جبر كريستوس بغدو نتسرح ممرحن مكتتالن قدامن سريعم زواسلو زلو مخانو بمتقاس نعد معلنت نيت وفري تراكمن مشارختن كحيت تلابيو حدا كابتي عقمتات منسيات نمعبال زكايت صعري موداب موياو سلطناتاتيو كبانيا مقعاسي حارات ندق سوات زهبو زلو موياو سلطنا دما اكلناتيو وكيل إيرنا نظرية بين بملكع أبصاب نزدلو تتحسته دانايت قبل هوات كتقربويا كوبانيا مقعازي حارات كاب كلتشحن 16 جميرو بمنستر عيون محبراو دحنة النزتة لليوت وقما دك سوات موياوي سلطناتات هبالو زاقيت 4 مهارو ورحاوي 500 أفانا جبا إنا تخفلو قوني أكاديمياوي تمرتوم بمويا ميكانيك إلكتريكن باتلاميران كمز سلطونو أبتي كوباني حلافي تكنيك آتو أبراهام سلومون حبيروم كابتي زناسة تكنيك جميروم ساعة زعبي تمهيروم أبزخ مهارو خلو مستوم كيلاتات إذا إقروم مسيلوم نعو نسوم زولوم إندا حازو باب حدا نتي كيلات إندا أسمو خدو أبزوان زي حجي تنقلعو أبلعل درجة بتحهم كافر رو مقطام كومون كامبيو ديفرنس عليه موتر بتحهم الله إذن دا سروحو قودنو أكاديمية تمرت سلو زلوهم فرق معالتهم مسانا معلو فرق معالتها أكاديمية تمرتهم زمهارو قالك كابتون من سيات ناي 10 تخلت كفل تمرتهم نمقصالن هاغراوي غبوم نمفصامن نساوا كم زوردو زتقسا آتو أبراهام أبتو كوبانيا تمديبون بزقسمو مويا كبركتو عدلات كم زلو قليصوم أبزي مهارو ناتمهاروها نحسبكم بلاسين تبايلو 500 توسدي ما ورحي تتكالكا أدلاي زخونه من كبخاب قبرلهم بقعت كنخبصحوها أدلاي زخونه تعار قبر نتوم سلت أنت زكاتاتل أبال كوبانيا موقعزي حارات من إسي يوسف أبراهاب بوغنو أتوم من إسي زتري وزلو مويا أمت أي هيوتوم زلو أستواتو بقليل سلزيت أمت بتقداس النت كم زكاتاتل وأبريهو سلت أنت بوغنوم إتو كوبانيا بزرح ولهم عدلن صعري ممهارانو من أبطبو درجة بتيحم كم زلو بمحبار علامان أي تسلت أنا نمسمار أبرتيعم كم زتعور قليتهم مجمرت هنا أطولنا والحمد نقرأين فلتينا نيرنا تي تكلم علىها لك كم زناي جزا ولادي كم جاي متقبله منا كم نفلت نفسنا هم نقول كل نجار مهيرة منا مالتي إحنا بزقتنا له ناستات كنت عملت بموياون تقبلهم سلتينا بسرتيفيكيت تمارينا مالتي كلت الشحن أساس الشمتي جي ميكانيك صراحة له زعام موتر فلت أقله كله اللي لنا موترنا عمر زلينا سي يرينا لوبزي ميكانيك زولو منستر حرشا منابرو حارستوت سدرابيتات نممحياش ككايدو زصنح صعري ابزبو سميناو قحباري لعلي 176 شح تقاويت نلعلي 7 شح سدرابيتات تعديلن وكيل إيرنا إبراهيم عمر نزدلو صبصاب يعقوب قبرت تساي ኣብ ዞባ ሰሜናዊ ቀይ ባሕሪ ቅጠዋዊ ዓቕሚ ዜጋታት ንምምሕያሽ ብዝወፀ ጨቓዊት ናይ ምዕዳል መደብ ልዕሊ 176,000 ጨቓዊትን ናይ ገደና ደርሁን ከም እተዓደላን ዝምዝገኑ ውፅኢት ከም ዝተረኸበንን ተገሊጹ ሓላፊ ጨንፈር ልምዓት እንስሳ ኣብቲ ዞባ ኣቶ ዳንኤል ተኬኒ ኤሪና ኣብ ዝሃቦ ሓበሬታ እቲ ብምትሕብባር ሚኒስትሪ ሕርሻን ናይ ስራሕ መሻርክቱን ዝትግበር ዘሎ መደብ ንነፍሲ ወከፍ ስድራ ምዕዳል 25 ጨቓዊት ብሕሳብ 15 ኣፋ ከም ዘጠቓልል ካብ ዝጅምር ድማ ኣሳት 770 ስድራ ቤታት ተጠቀምቲ ኮይነን ምህላውን ብምጥቃስ ብፍላይ ነተን ብምምሕዳር ከባቢ ዝተጸንዓ ብደቂ ኣንስትዮ ዝእለያ ጽጉማ ስድራ ቤታት ነተን ጨቓዊት ዝኸውን ብነፃ ናይ 2 ወርሒ ቀለብ ከም ዝተዋህበ ኣረድዮም
በብኦኑ ከውደብ ጸንሐ ጎስጓሳት አስተምሮታትን ሙያው ምኽሩን ውን ኣብ መብረኽ አፍልጦን ንቕሓትን ተጠቀምትን ዓወት ናይት መደብን አስተዋጽኦ ከም ዝገበረ ዝጠቐሰ አቶ ዳንኤል ኣብ ማሕበረ ቁጠባዊ ኩነታት ናይቶም ተጠቀምቲ ዜጋታት መሰረታዊ ለውጢ የምጽእ ከም ዘሎ ሓቢሩም ነቲ መደብን ገስጋሱን ዝከታተል ኣባል ኣሃዱ ምርባሕ ንህብን ደርሁን አቶ ቶማስ ደሳለ በወገኑ ምዕዳል ጨቃዊት ዓመት መጸ ዝሰላሰል ጽዑቕ ምክትታል ዝሓትትን ስራሕ ከም ዝኾነ ብምሕባር ኩነታት ኣየርን ረሓቕ ቦታን ካብ ቀንዲ ብዶታት ከም ዝኾኑ ኣፍሊጡም ተጠቀምቲ በወገኖም ኣብ መፍረ ደርሁን ውጽኢቱን ዝነብሮም ድሩት ኣፍልጦ ብዝተዋሃቦም ሙያዊ ምኽሪ ከም ዝበረኸ እዚ ድማ ቁጠባዊ ዓቕሞም ኣብ ምምሕያሽ ኣበርክቶ ከም ዝገበረ ሓቢሮም كبرات تعذبتنا دحوز حصار مسغاغريت اغراو زيناتات كسعبي سنه صلحو ኣብ ዜናታት ወጻኢ ኣብ አፍጋኒስታን ኣብ መንጎ ሰራዊት መንግስቲ ጉጅለ ጣሊባን ንሓይለ ዝመጽእ ዘሎ ግጭት ኣብ ልዕሊ ሰላማውያን ሰባት ዘስዕቦ ዘሎ ሰብኣዊ ክሳራታት ከም ተሓሳስቦ ውድብ ሕብራት ሃገራት ብ4 ሓሰ ኣብ ዘውጽኦ መግለጺ ኣፍሊጡ እቲ ውድብ ኣብ መግለጺኡ 10ታት ኣሽሓር ነበርቲ ማእከል ዞባ ሄልማንድ ዝኾነት ከተማ ላሽካርጋ በቲ ግጭት ተኸዲኖም ናብ ውሕስ ከባቢ ክወጹ ዕድል ሲኢኖም ከም ዘለው ይተሓቢሩ ብዘይካዚ ጉጅለ ጣሊባን ምስ ኢራን ኣብ ዘደቡብ ከባቢ ንእትርከብ ከተማ ሄራትን ኣብ ደቡባዊ ክፋል እቲ ሃገር እትርከብ ከተማ ቃንዳርጋህን ንምቁጽጻር ዘካይዶ ዘሎ መጥቃዕታት ኣሒልዎ ከም ዘለው ይዝግለጽ ቀንዲ ግዳያት ናይቲ ዝካየድ ዘሎ ግጭት ሰላማውያን ሰባት ምዃኖም ዝተቐሱቶም ጸብጻባት መንበሪ ኣባይቲ ሆስፒታላት ኣብያተ ትምህርትን ካለ መሰረታዊ ትሕተ ቅርጽን ከም ዝዓነወ ይሕብሩ መንግስቲ አፍጋኒስታን ነቲ ጣሊባን ተቆጻጺርዎ ዘሎ ከባቢታት ንምምላስ መጠን ሰፊሕን ሓያልን ክብል ዝገለጾ መልሰ መጥቃዕቲ ከም ዘካይድ ይገልጽ በምህላው ኣብ ልዕሊ ሰላማውያን ዝወርድ ሃስያ ከይዛይድ ከም ዘስጊኦም እቶም ጸብጻባት ዝገልጹ ዘለው بربعتن حاسة كاب ليبانوس تبجسة كل تمتقعتات روكيت هاب لعل إسرائيل كم تفتصمه نسب مزتا إسرائيل بمتقاس مع كان الزينة أقل حين إسرائيل ون كمتي ملتا جبر نايت متقعتي قبل علي ليبانوس ناي كبير برت دبداب كم زكايد تحبيرهم تمتقعت روكيت زوردو سبعوي يقن واتاو قد أتكون تزيله أب حتصير وان أب تحت قطر كوعل زغالة حرق بارع مرر كم زسعبة سب مز إسرائيل أرديهم زاجت نايت متقعت روكيت حلفنت وسد أكل كون تزيله أوشت ليبانوس زنك أسعصو أقدمومون قبل علي إسرائيل تمساسا لمتقعت فتسيمهم زنبرو عطقات فلسطينيين زكايد وكخون زلو تخلو لعل مخانيوم مستخبابي قربت زلوم تنتنت زغلصو زحلف 20 سنوون تمساسالي مدقعت روكيت قبل على اسرائيل كم تفصمه زذكرو صبصبات اسرائيل بناي كبير برت دبداب كم زملستلو يتقصو دبات اسرائيلن ليبانوسن دحرتي اب 2006 امنغو عطق حيلي حزب الله اسرائيلن زتخايد كينات بتزامادي سلام زسفنو كوينو مصنحيو سكلت ኣብ ደቡባዊ ምዕራብ ቱርኪ ንታሽዓይ መዓልቱ ቀፂሉ ዘሎ ባርዕ መረር ዛጊት ኣብ ትሕቲ ቁጽጽር ክውዕል ብዘይ ምኽኣሉ ዘውርዶ ንዋታውን ኣከባቢያውን ዕንወት ብተዓጻጻፊ ከም ዝዛየደ ተቃሊሑ እዚ ኣብ ዝሓለፈ 10ታት ዓመታት ካብ ዝተኸስተ ተመሳሳሊ ሓደጋታት ዝኸፍአ ምዃኑ ዝተሓበረ ባርዕ ናብ ሓደ ካብ ቀንዲ ትሕተ ቅርጺ ኣገልግሎት ኤሌክትሪሲቲ ገጹ ይልሕም ከም ዘሎ ተገሊጹ ኣብቲ ከባቢ ልዕሊ 150 ሓደጋታት ባርዕ መረር ተኸሲቶም ከም ዘለው ዝጠቐሱ ሰመዚ መጥፋእቲ ሓዊ ቱርኪ ኣብቲ ከባቢ ዘሎ ኣስታት 50 ዲግሪ ሴንቲግሬድ ሙቐት ንስርሒታት መጥፋእቲ ሓዊ ዓንቂጽዎ ከም ዘሎ ሓቢሮም ነቲ ባርዕ ኣብ ቁጽጽር ንምውዓል ብሄሊኮፕተራትን መካይንን ዝተሰነዩ ልዕሊ 400 ኣባላት ኣሃዱታት መጥፋእቲ ሓዊ ቮለንታውያን ዜጋታትን ኣባላት ሰራዊትን ተዋፊሮም ከም ዘለው ዝሕብሩ ሰብ መዚ ኤውሮጳዊ ሕብረት ሩስያ ኢራን ዩክሬን አዘርባይጃን እስጳኛን ኪሮሽያን ሄሊኮፕተራትን ኣባላት ኣሃዱታት መጥፋእቲ ሓውን ከም ዝለኣኻ ኣረዲኦም እዚ ከም ዚሉን ከሎ ኣብ ግሪክ ኣስታት 17 ኪሎሜትር ካብ ርእሰ ከተማ ኣቴንስ ርሒቑ ኣብ ዝርከብ ከባቢታት ዝተኸስተ ሓደጋ ባርዕ መረር ንዋታውን ኣከባቢያውን ዕንወት ኣውሪዱ በዚ ብብርቱዕን ደረቕን ኣየር ተደፊኡ ህዝቢ ብብዝሒ ናብ ዝርከቦ ወሰናስን ኣቴንስ ሊሒሙ ዝርከብ ባርዕ ልዕሊ 9 ኣባይቲ 27 ትካላትን ልዕሊ 80 መካይንን ከም ተሃሙኸዩ ዝግለጽ ዘሎ ኣብቲ ሃገር ተኸሲቱ ዘሎ ልዕሊ 46 ዲግሪ ሴንቲግሬድ መጠን ሙቐት ኣብ ዝሓለፈ 30 ዓመታት
ኩነታት እቲ ዝለዓለ ምዃኑ ዝሕብሩ ሰብ ሲቪላዊ ድሕነት ግሪኽ ተወሳኺ ሓደጋታት ባርዕ መረር ከይክሰት ከም ዘስግእ ኣጠንቂቖም ኣለዉ ኣብ ሰፊሕ ክፋል ኤውሮጳ ኣብ ወቕቲ ሓጋይ ናይዚ ዓመት ዝምዝገብ ዘሎ ልዑል መጠን ሙቐት ኣብ ሓያሎ ከባቢታት ክብረ ወሰን ዝሓዘ ምዃኑ እዩ ዝግለጽ ኣብ ወሰና ሰንገማግም ማያት ሕቡራት ኢማራት ዓረብ ብዕጡቃት ቀርሰንቲ ብ3 ነሓሰ ከም ተጨወት ዝተገልጸት ዋንነት ብሕታዊ ኩባንያ መጓዓዝያ ባሕሪ ዝኾነት ናይ ጽዕነት መርከብ ትማሊ 4 ነሓሰ ምስ ኩሎም ኣባላታ ናጻ ከም ተለቀት ማዕከናት ዜና ኣፍሊጠን እታ መርከብ ምስ ኢራን ከም ዝተናገጹ ብዝጥርጠሩ ዕጡቃት ናይ ወሽመጥ ህርሙዝ ኣብ ዘምርሕ ከባቢታት ባሕሪ ዓረብ ከም ተጨወት እዩ ተገሊጹ ነይሩ ኣፈኛ ሓይልታት ምክልኻል ኢራን ብ3 ነሓሰ ሃብ ዘውፅኦ መግለጺ ግን እቲ ፍጻመ ኣካል ናይቲ ኣብ ልዕሊ ኢራን ዝካየድ ዘሎ ስነ ኣእምራዊ ኩናት ምዃኑ ብምጥቃስ ነጺግዎ ኣሎ ድሕሪቲ ኣብ ዝሓለፈ ሰሙን ኣብ ወሰናስን ዖማን ኣብ ልዕሊ ዋንነት እስራኤል ዝኾነት ናይ ጽዕነት መርከብ ዝተኻየደን ክልተ ኣባላት እታ መርከብ ዝተቐትልሉን መጥቃዕቲ ጸጥታዊ ኩነታት ወሽመጥ ዓረብ ናብ ኣሰካፈ ደረጃ ዓሪጉ ከም ዘሎ እዩ ዝሕበር ሃገራት ምዕራብን እስራኤልን እቲ መጥቃዕቲ ብኢራን ከም ተፈጸመ እኳ እንተኸሰሳ ኢራን ግን ነጺጋቶ እያ ትማሊ 4 ነሓሰ ኣብ ቼክ ሪፐብሊክ ብዘጋጠመ ሓደጋ ግጭት ክልተ ባቡር ምድሪ ሰብኣውን ንዋታውን ጉድኣት ከም ዝወረደ ተሓቢሩ በዚ ካብ ከተማ ሙኒኽ ጀርመን ናብ ከተማ ፕራግ ቼክ ሪፐብሊክ ትጓዓዝ ዝነበረት ባቡር ምድሪ ምስ ኣብ ውሽጢ ከተማ ትንቀሳቐስ ባቡር ምድሪ ብምግጫዋ ዘጋጠመ ሓደጋ ብውሕዱ ክልተ ሰባት ከም ዝሞቱን ልዕሊ 40 ከም ዝቆሰሉን ተገሊጹ 4 ካብቶም ዝቆሰሉ ብከቢድ ዝተሓሲቡ ብምዃኖም ቁጽሪ ግዳያት ክዛይድ ከም ዝኽእል ሰብ ሲቪላዊ ድሕነት ቼክ ሪፐብሊክ ኣሚቶም ኣለዉ ሚኒስትር መጓዓዝያ ቼክ ሪፐብሊክ ኣብ ዘውፅኦ ኣፈናዊ ጸብጻብ እታ ካብ ሙኒኽ ዝነቐለት ባቡር ምድሪ ምልክት ትራፊክ ጥሒሳ ብምሕላፋ እቲ ሓደጋ ከም ዘጋጠመ ኣፍሊጡሎ نسعى استرالو زينا ومستندونا نمززام أرست زينا خندقم سرعة سيمات شدوش تحدث باباسات أرثوذكس توحدة بيتي كريستيان إيرترا لو متفتسيمو أبنو زباكران أو أبيات تمتز سلاسل مدبات مقرات بوتي ترخبوا كوبانيا مقعزي حرات مدك سوقات مويا وسلطناتات تيبالو حبرات هاجرات أبسلموان أفغانوان زورت زلوك سارتات تحساسا بمخانو أفليتو قبل بانس تبقى سروكي تابع لإسرائيل مدقعتي كم تفتسمه تقاليحو أبطل كنغريخن تخسيتو زلو بارع مرور أبنواتنا كابن زورد عنوات سايدو نسعى استرالو زينا مستنادونا أبزي تزازي ملو نسلم كتالكم نمسكن بروح معلتي